ዝኸበርክንን ዝኸበርኩምን ተመረቕቲ 36 ዙርያ ሃገራዊ ኣገልግሎት፣ ዝኸበርክንን ዝኸበርኩምን ወለዲ፣ ዝኸበርክንን ዝኸበርኩምን መምህራንን ዓለምትን፣ ንተመረቕቲ 36 ዙርያን ንወለድን ንመምህራንን ዮሃና። 36 ዙርያ ኣብ ዝምረቐሉ ዘሎ ኣጋጣሚ፣ ምስ ዝተፈላለየ ዓለማውን ዞባውን ምዕባሌታት፣ ከም ቀንዲ መሳለጥያ ሃገራዊ ህንጸት ዝወሰድናዮ ሃገራዊ ኣገልግሎት፣ ድሕሪ 35 ዙርያታት እንታይ ኣበርክቶ ገይሩ ኢልና ገምጋማት ኣብ እነካይደሉ ዘለና እዋን እዩ ዝውዕል ዘሎ። ምስ ፍሉይነት ሃገራዊ ኩነታትና፣ ከም ናይ ካልኦት ከይበልና ወይ ካብ ናይ ካልኦት ይሓይሽ ይሓምቕ ከይበልና፣ ጸጋ ሰብና ከም ዝዓበየ ዘላቒ ሃብትና ወሲድና፣ ነፍሲ ወከፍ ዜጋ ፍልጠትን ሞያን ክእለትን ተመክሮን ንቕሓትን ደሊቡ ኣበርክትኡ ከራብሕ፣ ኪኖ ናይ ነፍሲ ወከፍ ዜጋ ሓይሊ ፍልጠት ከኣ፣ ድምር ፍልጠት ኩሎም ዜጋታት ተዓጻጻፊ ውጽኢት ምእንቲ ክህብ፣ ዝተሓለነ ተልእኾን ዝተሰላሰለ ዕማማትን ከምቲ ዝተወጠነ ዶ ነይሩ? ብኣሳልጦና ከይተነየትና፣ ሕጽረታትናን ድኸማትናን ከይሸፋፈና፣ ዕቱብ ወድዓዊ ገምጋም እንገብረሉ ጉዳይ እዩ። ኣብ መወዳእታ ገምጋም ከኣ፣ ተልእኾታትና ከሊስና፣ ብዝበለጸ ብቕዓት ዝሓሸ ውጽኢት ዝህብ ዕማማት ምቕያስ እዩ። ናብ ዝሓሸ ክንግስግስ ከም ዝኾንና ከኣ ዘጠራጥር ኣይኮነን። በዚ ኣጋጣሚ ን36 ዙርያ ዝበሃል ከኣ ኣብ ነዊሕ ናይ ህይወት ጉዕዞ ምዕራፋት ድሕሪ 12 ዓመታት ኣብ ቀዳማይ ምዕራፍ ስለ ዘለኹም፣ ኣብ ቅድሜኹም ዘሎ ምዕራፋት ከኣ ብዙሕን ነዊሕን ስለ ዝኾነ፣ ናይ መልቀቕ ፈተና ውጽኢት ብዘየገድስ፣ ኣካደሚያዊ ፍልጠትኩም ናብቲ ዝበረኸ ከተደይቡ፣ ብትጉህ ዓያይነት ክእለትን ተመክሮን ክትድልቡ፣ ብዘይ ምዝናይ ክትሰርሑ ማዕዳ ኣይትጸበዩ። ወለድን መምህራንን ኣለይትን ከኣ ሕልናዊ ግዴታ ምክትታሎምን ደገፍን ክህቡ ልዑል ትጽቢት ኣለዎም። ዓወትን ኣሳልጦን ንተመረቕቲ፣ ዘለኣለማዊ ዝኽሪ ንስዉኣትና፣ ዓወት ንሓፋሽ።